ሰፊሕ ጎልጎል ዞባ ጋሽ ባርካ ኣብ ክራማት 2014 ፍሉይ መልክዕን ግርማን ተሰሊሙ እዩ ሓሊፉ። ተዓዚብካ ዘይጽገብ ተፈጥሮኣዊ ጽባቐ ነቲ ከባቢ ፍሉይ ወዝ ኣልቢስዎ ተራእዩ። እቲ ተስፋ ሰኒቑ ብምሉእ ሓይሉ ንስራሕ ዝነቅል ሓረስታይ ምስቲ ዝነበረ ጥላለት ዝዓሰሎ ክራማት ዝያዳ ካልእ እዋን ኣበርቲዑ ክሰርሕ ንቡር እዩ። ስለ ዝኾነ ኸኣ ኣብቲ ጠሚትካ ዝውዳእ ዘይመስል ግርሁታት ንመንፈስ ዘረስርስ ንእምሮ ዘዕግብ ሓምላይ ትርኢት ተቐይሩ። ኣእማንን ሓመድን ዘይረኣዮ ኮይኑ ጎቦታት ኣቑጽልቲ ግርሁታት ሸዊት ኣእካል ኮታ ሓመልማሊ ተሰሊሙ። ወሰን ኢልካ እተማዕደወ ጫፍ ዘይብጻሕ ለምለም መትረባት ማይ መሊኡ ክፈስስ ግርሁታት ጸጊቡ ከቑጸልጽል ነቲ ከባቢ ፍሉይ ውቃበ ንሓረስቶት ድማ ምልኣት ተስፋ ዝፈጥር እዋን እዩ። ካብ ጫፍ ናብ ጫፍ ዝተዘርአ ኣእካል ከምኡ ድማ ስምስም ካብ ዝሓለፈ ዓመት ብዙሕ ፍሉይነት ተራእይዎ እዩ ኣብ ንኡስ ዞባ ተሰነይ ዝርከብ ቦታ ሕርሻ። ሎም ዘበን ከራማት ትስፉ ከራማት ነይሩ። መጀመርያ ኣብ ወርሒ 4 ጽቡቕ ዝናብ ዘኒቡ ኣስታት 35 ሚሊሜትር ዝኸውን ብዕለት 28 ኣቢሉ፣ ድሕሪኡ ኣብ ወርሒ 6 ክልተ ግዜ ዝኸውን ዘኒቡ፣ ኣብ ወርሒ 7 ዝናብ ጽቡቕ ጀሚሩ፣ ማሕረስ ብኡ መሰረት ተጀሚሩ። ንኩነታት ዘራእቲ ሎም ዘበን ኣስታት ዝሰፍሐ መሬት ተሓሪሱ፣ ኣስታት 16,000 ሄክታር ዝኸውን ብስምስም፣ መሸላ፣ ዕፉን ዘለዎ ዝበዝሐ 90 ሚእታዊት ወይ 99 ሚእታዊት መሸላ ዝኾነ ተዘሪኡ። ኩነታቱ ሕጂ ኣብ ጽቡቕ ደረጃ ይርከብ። መብዛሕትኡ ኣብ ምውላድን ምሽዋትን ኣሎ። ገለ ገለ ድሕር ዝበላን ኣብ ምምዓግን ብሕጂ ክምዕጋ ኣብ ትጽቢት ዘለወን ጽቡቕ ኣሎ። ክሳብ ሕጂ ዘኒቡ ዘሎ ዝናብ ኣስታት 361 ሚሊሜትር ዘኒቡ ኣሎ። ኣብዚኣ ዘለናዮ ወርሒ መስከረም ከይተወደአ ሓደ ወይ ክልተ ማይ ተረኺቡ፣ እዚ ኣኻል ዝፈርህ ኩነታት የብሉን። ብዛዕባ ናይ ጥሪት ዝመልከት ብሓፈሻ ሎም ዘበን ከረምቲ ብጽቡቕ ስለ ዝተጀመረ፣ ጽቡቕ ዝናባት ስለ ዝነበረ፣ ንጥሪት ዘሰክፍ የብለንን። ማየን ምግቢኣን ጽቡቕ ኣሎ። ኣብ ሳዕሪ ይኹን ኣብ ጥሪት፣ ኣብ ናይ ኩነታት ጥሪት፣ ኣብ ናይ ዛተን እውን ስክፍታ የለን። ኣብ ጽቡቕ ደረጃ እየን ዝርከባ። ብሓፈሽኡ ሎሚ ዓመት ምስ ናይ ዘሎ ሰናይ ክራማት ተሓዊሱ ሰብን ጥሪትን ኣብ ትስፉው ሃዋህው እዩ ዝርከብ። وضع كرم منما تقولوا 30 25 نركب اللي سبع ثمان من هكتار لسبع ثمان لفجر ديبو بزحتو هذا دعم لسعر سنة لا كبش شجعنا قلنا حرس يكون تنجح نجحتو لكن لتحسته حود عشان قبعها ولا سعر عشان وعلى يقولوا بوت الحروس على لكن قرا لا نعمل تشجيع نركب وسعر سنة نركب ولقدام يمكن يوم عمل ብዙ ሓረስ ምና ላ። ይኹን ይኹን ግን ኣብቲ ናይ ቱረተር ሕርሻ ናይ ግሊ ስለ ዝኾና እተን ቀረብ ንሕና ንደልየን ንሰን ከኣ ዋሕዲ ቁሩብ ኣለወን። እቲ ሰብ ብሓንሳብ ኣብ ውሽጢ ሰሙን እቲ ሕርሻ ክውድኦ ስለ ዝሓስብ፣ ንሳተን ከኣ ብሓንቲ ሰሙን ንኹሉ ክበጽሖ ኣይክእላን እየን። ብሓደ ሰሙን ኣብ ውሽጢ ሰሙን እንተዘይተዘሪኡ ከኣ እቲ ትወን ይሓልፍ እሞ እቲ ፍርያት እውን ከምቲ ዝድለ ኣይመጽእን። ኣነ ብወገነይ ሕጂ መንግስታዊ፣ ናይ እቲ መንግስታዊ ትሮተር ቀረብ ኣልየን ዝኣኻለ ኣልዩስ እቲ ማይ ጡብ ክብል ከሎ ምስታ ጣዕሚ ከሎ ካይሃደመ ከሎ እንተ ደኣ ተዘሪኡ እኽሊ ኣብ ግዜኡ እውን ጽቡቕ ፍርያት ክህብ ኢለ ይጽውዖ እየ። ሓረስቶት ንኡስ ዞባ ተሰነይ ካብ ዝዋስኡሉ ዓውዲ ስራሕ ሓደን ዓብን ማሕረስ እዩ። ብዝናብ ክረምትን ብመስኖን ተጠቒሞም ዝተፈላለየ ሕርሻዊ ንጥፈታት የሰላስሉ። ሃብታም ተመክሮ ብምውናን ምህርቶም ካብ እዋን ናብ እዋን ንምዕባይ ከይተሓለሉ ይሰርሑ። ንክራማት 2014 እውን ብምሉእ ተስፋ እዮም ተጸብዮማ። ፍርቂ ሓጋይ ዘድበንበነ ሰማይ ኣመት ጽቡቕ ሰርቢ ክኾነሎም ተመንዮም ኣብ ትምኒት ኣይተሓጽሩን። ብዝከኣሎምን ዝከኣሎምን ክሰርሑ ብሸዓ ምድላዋቶም ኣካይዶም። ምድላዋት ሓረስታይ ካብ ኣእምሮ እዩ ዝብገስ፣ ብትግሃት፣ ብምሉእ እምነት፣ ብኽፉት ራእይን ብዘይብቀቕ ጸዓትን። ብዓቕሚ ዝውንን ስፍሓት መሬት ሕርሻ፣ ብዝጥለብ ዓይነት ዘራእትን ዘርእን፣ መሬት ብምድልዳል፣ ምግልባጥን ምሕራስን ምዝራእን ሓደ ድሕሪ ሓደ ከካይዶም ዝግባእ ግቡኣት ሕርሻዊ ንጥፈት ይኾኑ። ተባላሓትነት ኣብ ሕርሻ። ተባላሓትነት ኣብ ሕርሻ ንቕሓቱ ስለ ዝበረኸ እዚ ህዝቢ ኣብ ምንታይ ኣትዩ ጥብ ዝበለት ማይ ንምዕቃብ እዚ ጉስያ ዝበሃል ከም ውፅኢታዊ ኣብ ግዜ ፃህያይ ሰራሕተኛ ብዙሕ ኣይተሸገርናን። ንምንታይ? እንድሕር ኣጉሲኻያ ሲ ብርትዓዊ ሰራሕተኛ ናይ 50 ሰብ ድውድእ ኣብ ምስ ኣጉሲኻያ ድሕሪ ጉስያ ትፅህዮ ናይ 50 ሰብ ድውፅኣልካ ብ10 15 ሰብ ኢኻ ትውድኦ። ሕጂ ህዝቢ ኣብ ምንታይ ኣትዩ? ምብልሓት ሕርሻ ኣእምርኡ ሰፊሑ እቲ ሕርሻ ሕጂ እዚ ጉስያ ዝበሃል ሕጂ ንባዕሉ ኣነ ጉስያ ዝበሃል ርታዕ ውፅኢታዊ ኮይኑ ዓመት ዝነበረ ሕጂ ኣብ ሓጋይ ኣብ ፀሓይ ዘሪኡ ሰብ እንታይ ኮይኑ? ካብ ሰብ ጥራሕ ብዓቕሚ ሰብ ለብዘን ሕጂ እቲ ሓንጎሉ ማይ ቁሩብ ሰዓት ምስ በቆለ ይሓርስ። ሕጂ ኣብ ምንታይ እዚ ቁጠባ ናይ ሰራሕተኛ ማለት እዩ። ድሕሪኡ የጉሲ። እንድሕር ኣጉሲ ሕጂ ብውሑድ ዓቕሚ ሰብ እዩ ድሓርስ፣ ድፅህይን። ሕጂ እዚ ጉስያ ዝበሃል ልዕሊ ኩሉ ኣነ ህዝቢ ነቒሕሉ ኣብ ጉስያ ሓይሉ ጠመትኡን ኣብኡ ጥራሕ ከዘውትር ነዚ ህዝቢ ለበዋ የመሓላልፍ። Agiittogunu. Koshku kaanu walila giikkunu afiyada woga agiikkunu awelbate gidida giikkunu. Wayya haja dakka dak. Agiittogunu. Andai haja tani. كويسين. من ده ورا ما عرفنا. يفو كتوكاشي لكن تروجين تونا جيكو. كل مساكو كدك. مساكو كدك. ብሓፈሽኡ ሎሚ ዓመት ሓያል ጻዕሪ ሓረስቶትን ሰናይ ክራማትን ተሓዊስዎ ዘራእቲ ኣብ ጽቡቕ ኩነታት ይርከብ። ኣብ ፕሮጀክት ዓሊ ግድር 40 ሚእታዊት ካብቲ ጠቕላላ ዝሕረስ መሬት ሎሚ ዓመት ተሓሪሱ ኣሎ። ኣብቲ ናይ ባዶ ዝበሃል ቦታታት ናይ ሕርሻ ናይ ዞባና ከዓ 84 ሚእታዊት ተሓሪሱ ኣሎ። ኣብዚ ሕጂ እዋን ከዓ ኣብ ደረጃ ምውላድን ምምዓጉን ይርከብ። ኣእካል ነናቶም ኣገባብ ሕርሻዊ ንጥፈታት እዮም ዝኽተሉ። ቦታ፣ ትሕዝቶ፣ ሓመድ፣ ማይ፣ ባልዕን ጻህያይን ብንፋስን ብሰብን ዝመጽእ ዝተፈላለዩ ሕማማትን ካብ ቀንዲ ተጻባእቲ ስለ ዝኾኑ፣ ሓረስቶት ነዚ ተጻብኦታት እዚ ብጻዕርን ብልሕን ንምፍታሕ ኣበርቲዖም ክሰርሑ ይግደዱ። ሕርሻዊ ንጥፈታት ኣእካል ዘራእቲ ኣብ ማሕበረ ቁጠባ ሕብረተሰባት ጸላዊ ግደ ስለ ዝኸውን፣ እቲ ብቲ ዓውዲ ዝዋሳእ ብቐንዱ ሓረስታይ፣ ክኢላታት ሕርሻን ምምሕዳርን ዕቱብ ኣቓልቦ ክገብሩ ግድነታዊ ይኸውን። ክፍተታት ናይ ባልዕ ደሓን ኣይሰክፍኒ፣ ቁሩብ ቅልቅል ኢለን ይረኣያ ዘለዋ ከምዚ ገደቦ፣ ከምኡ እውን ገንሼራ ዝበሃል ኣሎ። እቲ ብውሑድ ኣብ ውሱን ቦታታት ስለ ዘሎ ብዓቕሞም ይነጽግዎ ኣለዉ ነቲ ገንሼራ። እቲ ገደቦ እቲ እኽሊ ስለ ዝዓበየ ስግኣት የብሉን። ቁሩብ ኣብ ስምስም ገለ ጀማሚሩ ነይሩ፣ ግን ዘስግእ ኩነታት ኣይኮነን። በቲ ዘለና መድሃኒት ኣብ ገለገለ ጽጉም ዝበለት ቦታታት ይነጽግዎ ኣለዉ። ብዙሕ ዝሰክፍ የብሉን። እቲ ኣኻል ኣብ ዓብዩ ስለ ዘሎ እዚ ባልዕ ኣየስግኦን። ግን ናይ ጨራሩ ስግኣት ኣለዋና ኣለና፣ መጽናዕቲ ንገብረሉ ኣለና። እቲ ጨራሩ ክሳብ ሕጂ ዘስግእ ኣይኮነን። ኣነ ኣይርኤናን ብጥረሽ። ጎደበ ዝበሃል ከማን ኣይርኤናን። ሕጂ እቲ ባልዕ ዝበሃል ገለ ገለ ሰባት ኣለዉ። ከምዚ ጎደቦ ኣለዎ ገለ መለ ምሽ ይብሎ። ንሕና ግን ትሬኒ ኣብነት የብልናን፣ ዋላ ብዙሕ ዘይረመና ኣይተጋጥመንን። ማለት ዘበን ነቲ ዝሓሸ ወይ ከዓ ጽቡቕ እዩ ኩነታት ትብሎ እዩ ብጣዕሚ። ማይ ቅድሚት ብሽዓ መጺኡ። ቀደም ኣብ ግዜ ዮሃንስ ወይ ኣብ መንጎ ዮሃንስ ክኸውን ከሎ ማይ ጠጠው ብል ነይሩ። ሕጂ ግን ክሳብ ሕጂ ጽቡቕ ከይድ ኣሎ። እንድዒ ክሳብ መስቀል ዝያዳ እውን ክሓልፍ ክኸውን ተስፋ። ዓመታዊ ዝካየድ ሕርሻዊ ንጥፈት፣ ማለት ብምርሒት ዝናብ ሰማይ ዝሰላሰል ሕርሻዊ ወፍሪ፣ ሓያል ትኩርነትን ጻዕርን ሓረስታይ ይጠልብ እዩ። ግርሁን ብላዕለዋይ ቀጸላን ታሕትን ዝህልዎ ሃብቲ ሓመድ ልዕሊ ማንም ክፈልጥ ይግብኦን ይፈልጥን ከኣ። ነፍሲ ወከፍ ቃጽዖ ብዘይካቲ ዝህልዎ ትሕዝቶ ሓመድ ኣብ ምዕቃብ ማይ ገምጋም ይህልዎ። ነዚ ብግምት ብምእታው ዘካይዶን ዘፍስሶን ጻዕሪ ነቲ ዳሕራይ ካብ ግራቱ ዝጽበዮ ውጽኢት ይውስንዎ። ምሩጽ ዘርኢ እኽሊ እውን ሓደ ካብ ወሰንቲ ረቋሒታት ማሕረስ እዩ። ሓረስታይ ለይትን መዓልትን ንግርህኡ ዝኾልል፣ ኣጥቢቑ ዝከታተል፣ ካብ ተጸባእቲ ሕርሻን ዘራእትን ሓለዋ ዝወጽእ ህርኩት ሰራሕተኛ እዩ። ንሞያተኛ ሕርሻ ሓበሬታ ክህብ፣ ኣብ ግዜኡ እኹል ምኽርን ሓገዝን ክረክብ ዘኽእሎ እውን እቲ ዘካይዶ ንጥፈታት እዩ። ሓረስቶት ንኡስ ዞባ ተሰነይ እውን ነዚ ንጥፈታት ካብቲ ኣበርቲዖም ዝሰርሕሉ ዕማማት እዩ። ቀንዲ ብጻዕሪ ብሚኒስቴር ሕርሻ ዘካየድናዮ፣ ምስተን ዋሕዲ ናይ ትራክተራት ከየጋጥም፣ ሓረስታይ ትራክተር ከይጽበ፣ ክረምቲ ከይትሓልፍ፣ ሎብ ዘበን ከም ሓድሽ ሜላ ዘተኣታተናዮ፣ እቲኣን ፖተንሻል ኤርያ ዝበሃላ፣ እቲኣን ጽቡቕ ዝናብ፣ ጽቡቕ ለሰ ዘለወን፣ ከም ቀዳምነት ሓሪስካ፣ እቲ ካሊእ ምስኡ እቲ ሓረስታይ ካብ ንግሆ ንግሆ መጺኡ ትራክተር ኣሎ ምባል፣ ግዜኡ ዘጠፍእ ዕጫ ተኻይዱሎም ኣዕጫዎም ፈሊጦም። ንኣብነት ዕጫ ይፈልጥ ከለኹ ኣነ መጨረሽታ ዕጫ በጺሑኒ እንተሎ፣ ካብ ንግሆ ንግሆ ትራክተር ኣላ ድያ ምባል ትመጽእ፣ ሜላ ኢኻ ትፈጥር። ብኣድጊ ዲኻ ትሓርስ፣ ብገመል ዲኻ ትሓርስ፣ ብናይ ግሊ ትራክተር ኢኻ ትሓርስ። እዛ እያ ከም ጽቡቕ ብልጫ ገይረትልና። ሕጂ እዚኣ በታ ጽቡቕ ኣጋጣሚ እታ ዕጫ ዝተገብረት ከኣ እታ ፖተንሻል ኤርያ ትበሃል፣ እታ ጽቡቕቲ ለሰ ዝኾነት፣ ከምዚ ንኣብነት ናይ ኮይታ ኩሉ ማይ ዝደቁሶ እዩ። እቶት ኣብዚ ካብ ናይ ቀደም ብዝያዳ ብዕጽፊ ክረክብ እዩ ይብሎ ኣነ። ምኽንያቱ መብዛሕትኡ እኽሊ ጽቡቕ እዩ ዘሎ። ናይ ዓልግድር ጥራሕ እዩ እቲ ቁሩብ እንታይ ሽሙ እምበሪ። ኣብዚ ዞና እዚ ዘሎ ከምዚ ኢልካ ክሳብ መሽሙ እዚ መሽርዕ ጦር ብጣዕሚ ጽቡቕ እኽሊ ኣሎ። ከምዚ ኢልካ ክሳብ ፌስኮ ክሳብ እዚ ዓዲ በዚ ዘሎ ኩሉ እኽሊ ጽቡቕ ኣሎ። ዋላ ኮይታ። ወርሒ 7 ምስ ዘነበ ኣይምትሓርሰን ኮይታ። ብኣ ስለ ዝጀመረት ጽቡቕ ክንዕወት ክኢልና። እቲ ማይ ዝደቅሰሉ ቦታታት ኣቐዲሙ ቅድሚ ከራማት፣ ዝናብ ቅድሚ ምብዛሑ ተሓሪሱ። እዚ ጽቡቕ ሓገዝ ገይርና። ከምኡ እውን ትራክተራት ናይ መንግስቲ ዝነበራ፣ ኣብ ኩለን፣ ኣብ ፋንኮ፣ ኣብ ዓሊ ግድር፣ ኣብ ተስነይ ስለ ዘመቃራሕናየን፣ እቲ ሓረስታይ ብጽቡቕ ክሓርስ ክኢሉ። ምስኡ ተወሳኺ ናይ ግሊ ትራክተራት፣ ብጎኒ ጎኒ ናይ መንግስቲ ትራክተራት ጽቡቕ ኣድማዒ ይሓርሰ ስለ ዝነበረ፣ እቲ ሰብ ብጽቡቕ ተዓዊቱ ኣሎ። ከምኡ እውን እቲ ሓረስቶት ይፈልጥዎ እዮም፣ እቲ ግዜ ናይ ማሕረስ ሓጺር ስለ ዝኾነ፣ ኣብ ውሽጢ ወርሒ 7፣ ኣብ ውሽጢ እዛን 30 መዓልቲ ነቲ ማሕረስ ኩሉ ከም ዝውዳእ ተገይሩ። ኩሉ ከም ዝውዳእ፣ እዚ ከም ሜላታት ኣብቲ ስራሕ ተተኣታተናዮ ብጽቡቕ ዕዉት እዩ ክበሃል ይከኣል። ክራማት ናይ ሎም ዘበን ብጣዕሚ ናይ ማይ ጉዳይ እንተ ደኣ ኮይኑ፣ ማይ ጽቡቕ ነይሩ። ማይ ጽቡቕ ነይሩ። ምስቲ ማይ ምጽባቑ ከኣ ትራክተራት ስለ ዝረኸብና ብእዋኑ ክንሓርስ በቂዕና ማለት እዩ። ስለዚ ብጣዕሚ ናይ ክራማት ጉዳይ ጸገም ኣይነበረን፣ ጽቡቕ ነይሩ። ኣታዊና ከኣ እንሻላህ ካብቲ ንሓስቦ ንላዕሊ ንክኸውን ትጽቢትና ንላዕሊ እዩ። ማለትሲ ድሕሪት ዝምለሰሉ ኣብነት የብሉን። ሕጂ ተስፋ ጌርና ኢና፣ 100 ካብ 100 እኽሊ በሊዕና ማለት እዩ። ድሕሪ እኽሊ ርኢና ሓድሽ ትሪኦ ኣለኻ እዚ ኩሉ ዳርጋ ከምኡ ኮይኑ፣ እቲ ቀይሕ እኳ ሰዊቱ እዩ ብጭራሽ። እዚ ግን ከምዚ ደሓን እዩ፣ ጽቡቕ እዩ። ዋላ ማይ ረኺቡ ኣይረኺቡ ኩሉ ሓደ እዩ። ፍረ ጥራሕ እዩ ትውስኽ። እነማዕድዎ ዘለና ሰፊሕ ግርሁታትን መስርሕ ዓጺድን ንኡስ ዞባ ተሰነይ እዩ። ሓረስቶት ንኡስ ዞባ ተሰነይ ናብ ወቕቲ ተሰጋጊሮም ኣለዉ። ቀውዒ ሓረስቶት ፍረ ጻዕሮም ዝሓፍስሉ ወቕቲ እዩ። ዓጺድን መኼዳን ካብ ቀንዲ መስርሕ ቀውዒ እዮም። ቀውዒ ንሓረስታይ እቲ ግዜ ዝያዳ ጥንቃቐ፣ ውሕልነትን ብልሓትን ይሓቶም። እዚ እዋን እዚ ካብ ዝሓለፈ ናብ ዝቕጽል ወይ ካብ ክረምቲ ናብ ዝቕጽል ክረምቲ ንምስግጋር ጭቡጥ መገምገሚ ዝኸውን ወቕቲ እዩ። ንዘርኢ ዝኸውን ዘትርፍሉ፣ ንቐለብን ዕዳጋን ዝኸውን ዝሓፍስሉ ስለ ዝኾነ፣ ንዝነበሮም ተስፋ ናብ ጭቡጥ ጽምብል ዝቕይሩ ብምዃኑ፣ ኣድካሚ ግን ከኣ ተባሃጊ ግዜ ይኸውን። ካብ ወጋሕታ ክሳብ ዕራርቦ ብዝያዳ ጸዓትን ጉልበትን፣ ካብ ዓጺድ ክሳብ መኼዳ ይሰርሑ። ሓረስቶት ዝሓፍስዎ ምህርቲ ብመጠን ኣቐዲሞም ዘሕልፍዎ ወፍሪ ይምዘን። ምስ ሓረስና መጀመርያ ኣብ ናይ ኩነታት ናይ ሕርሻ መጀመርያ ሓሪስናዮ ሳዕሪ ምስ በቐለ ማለት እዩ። ንምንታይ? ነቲ ጸሃያይ ቁሩብ ክፈኹሰልና ማለት እዩ። ድሕሪ ምሕራስና እንደገና ሓሪስና ብዘራእቲ ማለት እዩ። ስለዚ ክልተ ግዜ ሓሪስና ጽቡቕ መጺኡ ኣሎ ማለት እዩ። እቲ ዝሓረሰ ከም፣ እቲ ዝሰርሐስ ከም ስርሑ፣ እቲ ዘይሰርሐ ከኣ ከምታ ስርሑ እያ ረኺቡ ዘሎ። ብጣዕሚ ጽቡቕ ነይሩ። እወ፣ ዝኾነ ይኹን ሕርሻ ናይ ለዘበን ትትወን ኣብ ግዜኡ እኳ ይምጻእ እምበር፣ ንሕና እውን ከምቲ ኣመጻጽኡ ተቓሊሱ እዩ ሰብ ሰሪሑ እዩ። ግቡኡ ንሱ ሰብ ክገብሮ ዝግብኦስ ፈጺሙ እዩ። ዝኾነ ይኹን ግን ናይ ለዘበን ኣብዚ ናተይ እኳ ከም ትርእይዎ ገለ እንተኾነ የብሉን እኽሊ እንተበልና፣ ካብ ዝሓለፈ ዓመት ዝሐሸ ዘበን፣ ዝሐሸ ግዜ ኢልና እውን ክጽውዖ እኽእል እየ። ምኽንያቱ ኩሉ ሓደ ኣይኮነን እቲ እኽሊ። ከምዚ ናተይ እውን ኣይግምቶን እየ። ስለዚ ናይ ለዘበን ዳርጋ ዝሐሸ ኢለ ኣነ ይጽውዖ እየ። መሬት ዝሃብካያ ስለ ትመልስ ውጽኢት ወፍሮም ይረኽቡ። ልዕሊ ቁጽጽር ንዝኾነ ዝናብ ገዲፍካ፣ ሓረስታይ ካብ ምድልዳል መሬት ጀሚሩ ግራት ጎስዩ፣ ጽህዩ፣ ገልጊሉ፣ ባልዕን ኣዕዋፍን ንምቁጽጻር ካብ ዝሕተቶ ስራሕ እዩ። ነዚ ወቕቲ እዚ ዝበጽሖ ድማ ብመጠን ዘፍሰሶ ጉልበት፣ ዘህለኾ ጸዓት፣ ዘርኣዮ ብልሓትን ዘይምሕላልን ይኸውን። ዓበይትን ንኣሽቱን ቃጽዖታት፣ ሰፋሕትን ምጡናት መሬት ማሕረስ፣ ንእካል፣ ጥረታትን ዘይትን ጻዕሪ ቅድሚ ኩሉ ዝስራዕ ጠለብ ሕርሻዊ ንጥፈታት እዩ። ኣብዚ እዋን ኣብ መላእ ሃገር ሓረስቶት ሃገር ኣብ ቀውዒ በጺሖም ይርከቡ። ቀውዒ ካብ ምጉናእ፣ ምዕጻድ፣ ምእካብ፣ ቅሚጦ ምድልዳልን መኼዳን ክሳብ ዕዳጋ ዝሽፍን ዘጠቓልል ከይዲ እዩ። ኣብዚ እዋን እዚ ኣብ መላእ ሃገር ሓረስቶት ኣብ ሓያል ጽምዶ ዓጺድን ቀውዕን ይርከቡ። ንጥፈታት ናይ ኣብዚ እዋን እዚ ኣብቲ ምሕፋስ ናይ ብሓቂ ጽቡቕ ኣሎ ክትብሎ ትኽእል። ስለምንታይ? ናይ ጉያ ጉያ እዩ። እቲ ጉያ ጉያ መበሊ ከዓኒ ሓደ ፍልሖ፣ ካልኣይ ከኣ ክረምቲ ቁዙር ስለ ዝነበረ፣ ምናልባት ኣብ መሬት ከሎ ማይ ናይ ከይመጽእ ናይ ምቅድዳም ስለ ዘሎ፣ ናይ ብሓቂ ጽቡቕ ኣሎ እየ ዝብል። ብዛዕባ ናይ ማሽን እንተ ደኣ ኮይኑ ደጋጋ፣ እተን ቀሪበን ዘለዋ ሕጂ ብዙሓት ክበሃላ ዝኽእላ፣ እዘን ናይ ሲቪል እየን። ናይ ሲቪል ከኣ ክቡራት እየን ንምኽባር። ክቡራት እየን ናይ ብሓቂ። ከምቲ ናይ መንግስቲ ንጽበዮ፣ ናይ ሲቪልን ምድርን ሰማይን እዩ ክትብሎ ትኽእል። ናይቲ ናይ ሰዓታት ናይ ክኸውን ከሎ፣ እቲ ግን ኣብ ሰዓት 100 እንድሕር ሰሪሓ ናይ 100 ኩንታል እዩ ዝደልየካ። ስለዚ ነቲ ናይ ማይን ናይ ፍልሖን ፈሪህና ናይ ምቕልጣፍ ጥራሕ ኢና ንጥቀም ዘለና። ኣብቲ ንሓፍሶ ከኣኒ፣ እንሻላህ ካብቲ ወጻኢና ናይ ቀለብና ንረክብ ንከውን። እዚ እውን ግሩም ኣለ፣ ተማም ኣለ፣ ማሻኣላህ። ክረም ናይ ዮም ዓመት ግሩም ኣለ። እክል ጻዕዳ ወቀይሕ ዘርኣም ኣለና፣ እክል ቀይሕ ወጻዕዳ፣ እዚ እንቃደጭ ኣለና፣ በትክ ኣለ። ዲ በቲክ ኣለ። በቲክ ኣለና ወከረሞ፣ ማሻኣላህ፣ ግሩም ኣለ። ዮም ዓመት ኩንታል ናይ ዮም ዓመት ዑንሱርያ ንሕናኒ፣ ወእክል ጉንቦ ግሩም ኣላ፣ ፍሩይ እዩ። 95 እየ ናይ ሓረስታይ። ካብቶም ንሕና ሕጂ ምምላስ ስደተኛታት ቀዳማይ ዙርያ ኣብ ተሰነይ ዝመጻና ካብ ከሰላ 200 ሄክታር ንውንን 100 ስድራ ቤት ብሓንሳእ መንግስቲ ዓቂኑ ዝሃበና። ንሕና እዞም ከምዚ ዝኣመሰልና ሕጂ ካብ 95 ኣትሒዝና ሓረስቶት ኢና ኣብዚ ከባቢ ስጋብ እዚ ዕለት እዚ መሬትና ሸመታይ ንፈልጦ ኢና ስጋብ እዚ ሕጂ። ብዓቕምና እውን ኣብቲ እዋን ሕጂ እቲ መሬት እንዳደኸመ፣ እንዳደኸመ ግዜ እንዳነውሖ፣ ሕጂ ሲ ሓንቲ ስላ ዝኾነት ንሳ ምቅያራ ስለ ዘይንገብረላ ምናልባት እምበር ጽቡቕ ካብ 2 ሄክታር ስጋብ 40 50 ነእትወሉ ነይሩ እቲ እዋንቲ። ሕጂ እውን ካብኡ ዝፍለ ክኸውን ኣይክእልን እዩ። ይትረፍ ንጋሻ ንፈለማ ጠመተ ዓይኒ ምስኣ ከለኹ ንዓይ እኳ ተሕወስውሰኒ ከነፍረፍ ትብል ኣብ ጥራሕ ትቕየረኒ። ክራማት 2014 ኣብ መላእ ንኡስ ዞባ ተሰነይ ጽቡቕ እዩ ሓሊፉ። ነፍሲ ወከፍ ሓረስታይ ንዝውንኖ ስፍሓት መሬት ከሎ ገና ኣደላዲሉ፣ ኣሕሪሱ፣ ኣገላቢጡን ዘሪኡን ሓደን ክልተን ከከም ዓቕሙ ኣጉስዩን ነቲ ወቕቲ ኣትይዎ። ብዝነበረ ጽቡቕ ዝናብ ከሎ ገና ጽቡቕ ኣኸዛ ክህልዎም ተስፋ ኣንቢሮም፣ ነቲ ሓያል ሃልኪ ዝጠልብ ስራሕ እጅግኦም ከቢሶምሉ፣ ዓቕሞም ዝፈቕዶ ሰሪሖምሉ። ካብ ግዜ ናብ ግዜ፣ ኣብ ዓመት ናብ ዓመት ብዝደለብዎ ተመክሮ እውን ከሎ ኣብ ብልሕን ጥበብን ዝተሃንጸ ስራሕ ከካይዱ ተራእዮም። ብጣዕሚ ናይ ሎም ዘበን ኣታዊ፣ ዕጽፊ እውን ክንተልካዮ ከማን ኣይሕሰን እዩ። ጽቡቕ ክኸውን መጽእ ይኽእል እዩ ንብሎ ንሕና ተስፋ ንገብር። ብሕምቀት ናይ ገሊኦም ክኸውን ይኽእል እምበር ብናይ ፈጣሪን ባዕሉ ዝዛለየን ክልተ ግዜ ዝገምጠሎን ወይ ዘጉሰየ እኽሊ ክረክብ ይኽእል እዩ። ከምቲ ንሕና ንጽበዮ፣ እቲ ሓውና እውን ከምኡ ክኸውን ስለ ዝኽእል ብኡ ኢና ንጽበዮ። ናይ ብሓቂ እዚ ከባቢ ተሰነይ ሕጂ ኣብዚ እዋን እዚ ቀደም ማይ ካብዚ ዘለናዮ ንንየው ማዩ ቀሊል እዩ ዝነበረ። ኣብ ሎም ዘበን ግን ውሽጢ ከተማ ከይተረፈ ማይ ይሃርም እዩ ከሪሙ፣ ጽቡቕ ከሪሙ። ስጋ ሕጂ ንበትኽ ኣለና ምሽ? ጥሉል፣ ጥሉል፣ እቲ ገረቡስ ጥሉል። ካብ ምንታይ እዩ እዚ ጠሊ እዚ እንድሕር ኮይንካ፣ ጠሊ እዚ ደምጽኦ ተባላሓትነት ኣብ ሕርሻ። ተባላሓትነት ኣብ ሕርሻ ንቕሓቱ ስለ ዝበረኸ እዚ ህዝቢ ኣብ ምንታይ ኣትዩ ጥብ ዝበለት ማይ ንምዕቃብ እዚ ጉስያ ዝበሃል ከም ውጽኢታዊ ኣብ ግዜ ጻህያይ ሰራሕተኛ ብዙሕ ኣይተሸገርናን። ንምንታይ? እንድሕር ኣጉሲኻያ ሲ ብርትዓዊ ሰራሕተኛ ናይ 50 ሰብ ድውድእ ኣብ ምስ ኣጉሴኻያ ድሕሪ ጉስያ ትጽህዮ ናይ 50 ሰብ ድውጽኣልካ ብ10 15 ሰብ ኢኻ ትውድኦ። ሕጂ ህዝቢ ኣብ ምንታይ ኣትዩ? ምብልሓት ሕርሻ ኣእምርኡ ሰፊሑ እቲ ሕርሻ ሕጂ እዚ ጉስያ ዝበሃል ሕጂ ንባዕሉ ኣነ ጉስያ ዝበሃል ርትዕ ውጽኢታዊ ኮይኑ ዋላ ኣብ ገንዘብ እውን ሕጂ ዓመት ነበረ ሕጂ ኣብ ሓጋይ ኣብ ጸሓይ ዘሪኡ ሰብ እንታይ ኮይኑ ካብ ሰብ ጥራሕ ብዓቕሚ ሰብ ለብዘን ሕጂ ተሓንጎሉ ማይ ቁሩብ ሰዓት ምስ በቆለ ይሓርስ። ሕጂ ኣብ ምንታይ እዚ ቁጠባ ናይ ሰራሕተኛ ማለት እዩ። ድሕሪኡ የጉሲ። እንድሕር ኣጉሲ ሕጂ ብውሑድ ዓቕሚ ሰብ እዩ ድሓርስ ድጽህይን። ሕጂ እዚ ጉስያ ዝበሃል ልዕሊ ኩሉ ኣነ ህዝቢ ነቒሕሉ ኣብ ጉስያ ሓይሉ ጠመትኡን ኣብኡ ጥራሕ ከዘውትር ነዚ ህዝቢ ለበዋ የመሓላልፍ። ኣነ ብለ ናየ ለከፍ ወዴኹ፣ ኣወል ጅሩፍ ወዴኹ ብሉ፣ ሓርመ ጸገኹ ዲብ ሓጋይ ሸር 4፣ ወእንደገና ከማን እንደንዘሩ እንደህሌና ከማን ሓረስናሁ፣ ሓቋ ካልኣይት መረ ዘረናሁ፣ ዘረናሁ ሓረስናሁ፣ ወእንደገና ጎሰኽናሁ፣ ጎሰኽናሁ ለጎሶ ተማም ጠይብ ለእክል። ዝላም ለልቡረ ከደን ይገይሳን። ኩሉ ለዝላም ለዛልመዩ ተግረት ባትራስ። ወእክል ማሻላ ግሩም ኣለ። ኩነታት ዓፂድ ብጣዕሚ ፅቡቕ እዩ ዘሎ። ቁሩብ ኣብቲ ዮሚ ኢና ከቢሩና ኢልና ቁሩብ ምስቲ ወፃእን እቲ ትሕዝቶ ናይቲ ሕርሻናን ኣዛሚድና ከቢሩና ኢልና ንዛረብ እምበር፣ ብዛዕባ ሰራሕተኛ ዝኣክል ሰራሕተኛ ኣሎ ኣብ ተሰነይ፣ ብወገን ሰራሕተኛ ስኽፍታት። ንፋስን፣ ኣብቲ ናይ ፃህያይ ሰራሕተኛ ክቡር እዩ። ብሓቂ ኣብቲ ምስቲ ሚዛን ናይቲ ኣታዊኻ ክትሪኦ ከለኻ ሰራሕተኛ ክቡር እዩ። ካብ 200 ክሳብ 250 ትኸፍል፣ ካብ ፃህያይ ጀሚርና ክሳብ እዛ እዋን እዚኣ ብኸምኣ ኸይድ ኣሎ። ስለዚ ሰራሕተኛ ምህላው ኣሎ፣ ብኣንስቲ ይኹን ዝበዝሐ ደቂ ኣንስትዮ እየን ዝሰርሓ ኣብዚ ቦታ እዚ። እሰን ክኾና ከለዋ ከዓኒ እዚ ዝብለካ ይኽፈላ። ካብ ንግሆ ክሳብ ሰዓት ፋዱስ ማለት እዩ። ካብ ሰዓት 6 ክሳብ ፋዱስ ናይ 200 ሓታ 250። በዚ ኢና ነካይድ። ግዜ መሰረታዊ ረቋሒ እዩ። ኣእካል ኣብ ግዜኦም እዮም ንዓፂድ ዝበፅሑ። ክሊማን ኩነታትን ንምሽዋቶም ወሳኒ ግደ ይህልዎ። ብዝግባእ እንተዘይሸዊቶም ቅድሚ ምእካሎም ዝካየድ ዓፂድ ውፅኢታዊ ኣይከውንን። ብኣንጻር ናይዚ ኣብ ግርሁ ግዜ ዝወስዱ ኣእካል እውን ግዳይ ዘይተደልዩ ናይ ጠሊ ደበናን ዝናብን ይኾኑ። ምቅድዳም ምስ ዝናብ ሓደ ካብ ቀንድን ውዑይ ንጥፈትን ሓረስቶት ዝኾነሉ ምኽንያት ዝተፈላለየ ሳዕቤን ስለ ዘኸትል እዩ። ብዝተዘናብዐ ክሊማ ዝፍጠር ዝናብ ኣብ ምህርትን ብቕዓትን ኣሉታዊ ሳዕቤን የኸትል እዩ። ቅድሚ ግዜን ድሕሪ ግዜን ዝካየድ ዓፂድ ክልቲኡ ኣብ ውፅኢት ኣሉታዊ ኣለዎ። ልክዕ ግዜ ዓፂድ ብዘርእን ክሊማን ብምሽዋትን ዝስዕብ ዝናብ ይውሰን። ስለዚኦም ሓረስቶት ክጓየዩ ዝረኣዩ። ሓረስቶት ንኡስ ዞባ ተሰነይ እውን ነዚ ብግምት ብምእታው ምስቲ ብፀያቕ ማዕፂድ ዝፍለጥ ኣብ ዘይእዋን ዝዘንብ ማይ ክቀዳደሙ ዝረኣዩ። እቲ እኽልስ ናይ ብሓቂ ብሱል እኽሊ እዩ። ማይ ስለተጎሰ ብሱል እኽሊ እዩ። ደጋጋግ ነጊፋ ትወስዶ እኽሊ። እንድሕሪ ማይ ደይሰተየ፣ ማይ ደይፀገበ፣ ደጋጋ እንታይ ትገብር? ክትገግ ከሎ ብንፋስ እዩ ዝኸይድ። እንድሕሪ ብሱል ኮይኑ እኽሊ ግን ልክዕ ነታ ደጋጋ እውን ሕግዛ እዩ። ክንዲ ንፋስ ዝወስዶ፣ ክንዲ ጉርዲ ጥራሕ ትበዝሕ፣ እኽልን ጉርድን እቲ እኽሊ በዝሕ ካብቲ ጉርዲ። እንድሕሪ ፈኩሽ ኮይኑ ማይ ፀሚኡ ግን፣ እንድሕሪ ፍረ ዘይብሉ ግን፣ እቲ ጉርዲ ይበዝሕ፣ እቲ እኽሊ ከዓ እቶቱ ከዓ ትሑት ይኸውን። ሀሚሽ ኣወል ደጋጋት ብልን ጻግና ሃላ ትረተራት። ትረተራት እለ ክልኦም ዓመት ብል ናይ ግለ ደጋግናው ምንገቢ እዮም ከም ምስል እለ ዘ እሱ እለ ገሪፍ ሃላ እዮም ከም ግለ ሴና ቃድር። እዘ ግማ ሰዓታት ግልና ሽወያ ትረተራት ማጽና ግሮ ደጋጋት። ብጣዕሚ ናይ ሎም ዘበን ኣታዊ፣ ዕፅፊ እውን ክንተልካዮ ከማን ናይ ሕሰን እዩ። ፅቡቕ ክኸውን መፅእ ክእል እዩ ንብሎ ንሕና ተስፋ ንገብር። ብሕምቀት ናይ ገሊኦም ክኸውን ይኽእል እምበር ብናይ ፈጣሪን ባዕሉ ዝዛለየን ክልተ ግዜ ዝገምጠሎን ወይ ዘጉሰየ እኽሊ ክረክብ ይኽእል እዩ። ከምቲ ንሕና ንፅበዮ እቲ ሓውና እውን ከምኡ ክኸውን ስለ ዝኽእል ብኡ ኢና ንፅበዮ። ናይ ብሓቂ እዚ ከባቢ ተሰነይ ሕጂ ኣብዚ እዋን እዚ ቀደም ማይ ካብዚ ዘለናዮ ንንየው ማዩ ቀሊል እዩ ዝነበረ። ኣብዞም ዘበን ግን ውሽጢ ከተማ ከይተረፈ ማይ ይሃርም እዩ ከሪሙ፣ ፅቡቕ ከሪሙ። ሕርሻዊ ንጥፈታት ሰፋሕቲ ግርሁታት ብደገፍ ማሽነሪ እዩ ዝሰላሰል። ኣብ ምሕራስ ይኹን ምሕፋስ ምህርቲ ተራ ናይዘን ማሽነሪ ወሳኒ ግደ ይህልዎ። ብግዜ፣ ብጉልበት፣ ጽፈትን ውፅኢታውያን እየን። ኣብዚ እዋን እዚ ዝካየድ ዘሎ ሕርሻዊ ንጥፈታት ማሕረስ ብደገፍ ናይ ማሽነሪ ውፅኢታዊ ክኸውን ዝኽእል ኣይኮነን። ብሕልፊ ካብ ሄክታራት ንላዕሊ ንዝህልዎ ግርሁታት። ኣብዚ መዳይ እዚ ሓረስቶት ደገፍ ናይ መንግስቲ ማሽነሪ ብብቕዓት፣ ጽፈትን ክፍሊትን ዝኣምንሉን ንኡስ ዞባ ተሰነይ ልዑል ተስፋ ዘንበርሉን እዩ። ነገር እታ ሓንቲ ብልጫ ዘለዎ ማሕረስ ክትጽበ ኣይትኽእልኒ፣ ዝናብ ስለ ዝሓልፈካ። ደጋገ ግን ክትጽበ ትኽእል። ኣብ ዓውዲ እኽልኻ ጸሓይ ይሃርሞ ከሎ ዝያዳ ነቒጹ ካባኻ ቁሩብ ጻዕሪ እዩ ዝደሊ። ምናልባሽ ምሕላው ክተካይድ ኢኻ፣ ክትሓልዎ ኢኻ። ከም ማሕረስ እዛ ሰሙን እዛ እንተ ሓልፈተካ፣ ሓልፈተካ ማለት ኣይኮነ፣ እኽልኻ ኣብቲ ዓውዲ ስለ ዘሎ። ኣብዚ ዝሓለፈ ሰሙን ልክዕ ናይ ደጋጋ ጸገም ነይሩ፣ ናይ ግሊ ብብዝሒ መጺኣን ነይረን፣ ግን እቲ ናይ ግሊ ደጋጋ ኣዝዩ ክቡር እዩ። ክቡር እዩ ይበሃል ከሎ ከመይ እዩ? ብኩንታል እዮም ዝሰርሑ። ብኩንታል ንሓደ ኩንታል 200 ናቕፋ። ንሓደ ኩንታል 200 ናቕፋ ትኸፍል ከለኻ፣ ምስቲ ኣብ ማሕረስ ዘውጻእካዮ፣ ምስቲ ኣብ ጻህያይ ዘውጻእካዮ፣ ምስ ኩሉ ወጻኢታቱ፣ ትርጉም የብሉን። ኸሳራ የጋጥም። ሕጂ ግን ደጋጋታት ናይ መንግስቲ ድሮ ሓሙሽተ መጺኣናን ኣለዋ። ካብ ትማሊ ብጽቡቕ ስራሕ ጀሚረን። ደሓር ደጋጋ ካብ ማሕረስ ኣይኮነን። ኣብ ማሕረስ እቲ ትራክተር ብዙሕ ግራውቲ ኣይሸፍንን። ኣብ ደጋጋ ግን ሓንቲ ደጋጋ ብዙሕ ትሸፍናልካ። ብዙሕ እናሸፈነት ትኸይድ። ሕጂ ደጋጋታት ናይ መንግስቲ መጺኡ ስለ ዘሎ፣ ሕጂ ጀሚርና ኣለና ኣብቲ ስነይ፣ ንዓሊ ግድርን ንፋንኮ ዓሊ ግድር ፕሮጀክት ዘይኮነ፣ ፕሮጀክት ጋና ጥሉል ስለ ዘሎ፣ ጋና ክጸንሕ እዩ። ነታን ክነመቃርሐን ካብ ጽባሕ ክትመቃራሕ እየን። ሕጂ ደጋጋታት ናይ መንግስቲ ስለ ዘሎ፣ ብዙሕ ጸገም ናይ ደጋጋ የለን። ደጋጋ ናይ መንግስቲ ይበሃል ከሎ ከኣ፣ ደጋጋ ናይ መንግስቲ ብሰዓት እያ ትሰርሕ። ብሰዓት 450 ትኸፍል። ነዛ ሰዓት እዚኣ በዚ ንሰዓት ስለ ትኸፍል፣ ካብቲ ሸቃሎ ብብዝሒ እንተቀሊቦማ ክሳብ 20 ኩንታል ክተምጽኣልካ ትኽእል። ስለዚ እኽሊ ይርከብ እምበር፣ ብስኣን ደጋጋ ዝባኽን የለን፣ ዋላ ተጸብዩ ኩሉ ክደግግ እዩ። ደሓር ከኣ ኣብዚ እቲ ሰብ ኣብዚ ሰሙን እዚ ቀልጡፉ ክኣክቦ እኽሊ ደልዩ እምበር፣ እዛን ደጋጋታት ሕጂ ክልተ ሰሙን ተሰሪሐ ጽቡቕ ክኸይድ እዩ። ጸገም ዘለዎ ይኽእል እዩ። ግን ኣብ ዘተኣማምን ኩነታት ብሕርሻ ንሕና ከምቲ ንሰምዖ እውን እዚ ፍረ እዚ፣ እዚ ክራማት ብሃገር ደረጃ እውን ውሕስነት መግቢ ኣብዛ ሃገር ተረጋጊጹ ኣሎ ኢለ እየ ዝኣምን። ሕጂ እውን ኣብ ትስፉው ሃዋሁ ኢና ዘለና። ንሕና እዚ ዓመት እዚ ዓመተ ሰላም ዓመተ ራህዋ ገይሩልና። ብዛዕባ ጥሜት ኣብ ኤርትራስ ሓንሳብ ንሓዋሩ ጠፊኡ ክብል እኽእል ኣነ። በዚ ናይ ለብዘበን ክራማት ዘጋጠመ ኩሉ ካብ ኣምላኽ እንድዩ። ኣምላኽሲ ጸጋና ኣስፊሕልና ስለ ዘሎ፣ ሕጂ ሓንሳብ ንሓዋሩ ጥሜት ትበሃልሲ ኣብቂዑ እየ ዝብል ኣነ።